ታሕታይ ኢለ ሓደ፣ ካብዚ ክሳዕ ክንድዚ መዓልቲ ዝወሰደ ኩርኩር ከልቢ ማለት እዩ። ኩርኩር ከልቢ ክስዋእ ድዩ? እወ፣ ንመስዋእቲ እዩ፣ ንሱ እዩ እቲ ኪዳን ዘጽንዕ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚኣብሔር ቤተሰብ፣ ናይ ኣዴና ናይ ቅድስት ድንግል ማርያም ናይ ሓደራ ደቂ፣ ናይ ኩሎም ቅዱሳን ፈተውቲ፣ ናይዚ ቻናል ተኸታተልቲ ኣብ መላእ ዓለም ዘለና ናይ ኣምላኽና ናይ እግዚኣብሔር ሰላም ይብዝሐልና። ከም እግዚኣብሔር ፍቓድ ድማ ሕዚ ሒዘልኩም መፅየ ዘለኹ፣ ብጥንቆላ ዝነብሩ ዝነበሩ፣ ናይ ጥንቆላ መናፍስቲ ተዋሪሰ እየ ነይረ እናበሉ ዝናገሩ እዮም። ቀሺ እዮም። ሽሞም ድማ ያው መምህር ተወልደ ገብረ ህይወት ዝበሃሉ እዮም። ነዳምፆ። ብጣዕሚ እዩ የደንግፅ እዩ፣ የፍርሕ እውን እዩ። ግን ከ እዚ ዝተናገርዎ እዞም ካህን፣ እቲ ቃለ መጠይቕ ዝገበረሎም ኣለና፣ እቶም ካህን ክሪኦም ከለኹ ኦርቶዶክስ ተዋህዶ ቤተክርስትያን ንምውቃዕ ዝተለዓሉ እውን እዮም። እቲ ምእመን እውን ንምኽፋል ልቡ ዝተጠቐምሉ መንገዲ እውን እዩ። ቀፂሉ ካልኦቱ ተቐባቢሎም ጎንየው ኣብኡ ዝተናገርዎ ክርኤና ማለት እዩ። እቲ ዝተናገርዎ መናፍስቲ ተዋሪሶም ድዮም ኣይተዋረሱን ዝብል ክርኤና፣ መናፍስቲ ከም ዝተዋረሱ እውን ይናገሩ ኣለዉ። እዚኡ ሓድሽ የኾነ ንኣና። ቅድስቲ ቤተክርስትያንና ኣጥቢቓ ካብ ትቃወሞ ሓደ እንታይ እዩ? ኣጋንንቲ ኣይተምልኹ፣ ጥንቆላ ኣይትከተሉ፣ ኣይተምልኹ ዝብል እዩ። ኮይኑ ግና ቤተክርስትያን ከም ትፈቕዶ መሲሎም እውን ተናጊሮም እዮም። ስለዚ መጀመርያ ናብቲ ሓሳብ ቅድሚ ምእታወይ እታ ቪድዮ ሰሚዕናያ ንምጻእ። ንውሕ ዝበለት እያ፣ ኮፒራይት ከይሕዘኒ ብዝተኻእለ መጠን እናቆረጽኩ ወይ ከዓ እቲ ዋና ዋና ሓሳብ ከቕርበልኩም እየ ማለት እዩ። እዚ ቻናል እዚ ሓድሽ ዝኾነኩም ሳብስክራይብ ንገሮ፣ ናብ ኩሉ ክባጻሕ ላይክ ንገሮ። ኣብ ሃይማኖትና ጠጠው ንበል። ጥንቆላ ኣሎ ዶ የለን? መሊኡ ኣሎ፣ ክነፍርሶ ኢና። ግን ብምንታይ ኢና ነፍርሶ? ብናይ ኦርቶዶክስ ተዋህዶ ቤተክርስትያንና ኣስተምሮ መሰረት ኣጋንንቲ ክነፍርሶ ኢና ማለት እዩ። ምኽንያቱ ዮሃንስ ኣብ መልእኽቱ ወንጌላዊ ማለት እዩ፣ ዮሃንስ ወንጌላዊ እግዚኣብሔርሲ፣ ወዲ እግዚኣብሔርስ ናይ ዲያብሎስ ስራሕ ንኸፍርስ ተገሊጹ እዩ ዝብለና። ስለዚ ቤተክርስትያንና ናይ ዲያብሎስ ስራሕ ተፍርስ ስለ ዝኾነ፣ ሕድሕድ ዝፍጸም ዘሎ ትግራይ ቀስ ብቐስ ክንኣትዎ ኢና። ንኹሉ ክባጻሕ ግን ሸር እንግበሮ። ናብታ ቪድዮ ክወስደኩም። ሽሞይ ተወልደ ገብረ ህይወት እየ ዝበሃል። ቦቲ ናይታ ቤተ ክርስቲያን ኣማጻጽኣ ደሞ መርጌታ እየ። ዝተወለድኩሉ ቦታና ወለደይ ኣብ ኣኽሱም ከባቢ ጭላ ተባሂሉ ዝፍለጥ ካብ ኣቦይ ቀሺ ገብረ ህይወት ለውጠ፣ ካብ ኣደይ ወይዘሮ ኣወጣሽ ግደይ ተወሊደ። ኣብቲ ቅኔ ቤት ምስ ኣተኹ ግን ብዋናነት ካብቶም ኣብ ኣርእስተይ ተገሊጾም ዘለዉ ናይ ጥንቆላ ተዋርሶ ዝበሃሉ ካብኣቶም ሓደ ኣብቲ ቅኔ ቤት እንተለኹ እየ፣ ኣብ ደንቢያ፣ እቲ ሓደ ናይ ጥንቆላ ናይ መናፍስቲ ኣሰራራሕ ዝተዋረስኩሉ ማለት እዩ። ኦኬ፣ ከመይ ነይሩ እስቲ ቁሩብ ብኡ ገይርኩም ግለጹልና እስቲ። ኦኬ። እዚ ጥንቆላ ዝበሃል ኣብ ሰለስተ እየ ከፊለዮ። ጥንቆላ ጠቕላላ ብሰለስተ መልክዑ ከፊለ፣ ካብቶም ሰለስተ ሓደ ግን መጀመርያ ክዝርዝር እንተለኹ፣ እቲ ናተይ ካብ ሰለስቲኦም ተዋርሶ ዝበልክዎ እቲ ንመጀመርያ ግዜ ዝተዋረስኩሉ ናይ ኣብዚ ክነስተውዕሎ ክነዳምጾ ዘለና ኣበይ ከም ዝተወለዱ፣ ኣኽሱም ከባቢ ኣብ ጭላ፣ ናይ ኣቦኦም ናይ ኣዲኦም መን ከም ዝበሃል ስም ተናጊሮም ኣለዉ። ህይወት ታሪኾም እዮም ዝናገሩ ኣለዉ። ኣብ ቅኔ ቤት እየ ተዋሪሰ እዮም ዝብሉ። ኣብ ቅኔ ቤት ናይ ጥንቆላ መናፍስቲ እየ ተዋሪሰ እዮም ዝብሉና ኣለዉ። ብኸመይ እዮም ተዋሪሶም? እንታይ እናገበሩ ተዋሪሶም? ምስ ጋኔን ወይ ሰይጣን ከመይ ኢልካ ኢኻ ክትነጋገር ትኽእል ዝብል ክርኢ ኢና። ስለዚ ኣብ ቅኔ ቤት ኣብ ኣብነት ተምሃሮ እዚ ነገር እዚ ብዘይ ምስትውዓል ዝጥቀሙ ኣለዉ እዮም። ስለዚ ናይ ኣብነት ተምሃሮ ኣዕርኽትና ተልዮም ንንገሮም። ፍልጠት ንምርካብ፣ ትዕቢት ክህልወካ፣ ድምፂ ክህልወካ፣ ኣቀላጢፍካ ክትናገር፣ ኣብ ማህሌት፣ ኣብ ቅኔ ማህሌት፣ ኣብ ውሽጢ ቤተክርስትያን ካብ ስርዓት ወፃኢ ከበሮ ክወቕዑ ንርኢ ኢና ወይ ድማ ክውርቡ ንርኢ ኢና። እዚ ያሬዳዊ ከም ዘይኮነ ኩልና ንፈልጦ ኢና። ስለዚ ቀፂልና ንከተሎ። ናሁ መላእክት ዝበሃል ኣስማት እዩ። ኣብዚ እቲ ስሙ ዘገርም እዩ። ማለት ናሁ መላእክት ክበሃል ከሎስ ናይ ሰይጣን ኣይመስልን። ኣይመስልን። ኣነ እውን ሽዑ ንባዕለይ ኣይተረድአንን። ናሁ መላእክት ክበሃል እንታይ ደኣ ናይ መላእክት ዝመስል ናይቶም ቅዱሳት መናፍስቲ ደኾን ኮይኑ ዝብል ነይሩኒ። ግን ብፍሉጥ ብግልፂ ርኹሳት መናፍስቲ ከም ዝኾኑ ሽዑ ተነጊሩኒ ፈሊጠ እየ። ብድሕሪ በዚ እናሰራሕኹ ፀኒሐ ብዝርዝር ሓደ ብሓደ ምስ ኣተኽዎ ቀልጢፉ ካብቲ ስምምዕና ዝነበረ ካብቲ ኪዳን ተኣታትዩናሉ ዝነበርና ወፃኢ ዝሕሸ ስሉጥ ዝኾነ ናይ ባዕሉ ሓገዝ እናገበረ ብዝግባእ የገልግል ነይሩ ማለት እዩ። እቲ ሓደ ሓለቓ ናይቶም ፍትዋት ተኸታተልቲ ናይዚ ቻነል፣ እዛ ቪድዮ ሙሉእ ኣብ ቴሌግራም ክለቀልኩም እየ። ኣብ ቴሌግራም ኣትዮም ተኸታተልዋ። ግን ናይተን ዝተናገርወን ግን ሓሳብ ክህበኩም ይደሊ። ሓደ ኣጋንንት ተዋሪሶም እዮም። ምስቲ ወዲ ድማ ፈሪሖም እንታይ ኢሎም እቲ ዘዋርሶም ዘሎ መምህር ውዳሴ ማርያም፣ ቅዳሴ ማርያም፣ ማህሌት፣ ቅኔ፣ ቤተ መቅደስ ምእታው ይኽልክለን እንደኾን እናበሉ ይፈርሑ ነይሮም። ግን ደጋጊሞም እቲ ቃል እቲ ኣስማተ ኣጋንንቲ ኣስማተ ሰይጣን ደጋጊሞም ንኽብልዎ ንኽሽምድድዎ ኣብ ቅድሚኡ እውን በል ኢልዎም ደጊሞምሉ ደጋጊሞምሉ እዮም። እዚ ኪዳን ንኽኣትዉ ምስቲ ሰይጣን፣ ኪዳን ማለት ውዕሊ ስምምዕ ማለት እዩ። ምክንያቱ ሙሉእ ብሙሉእ ስምምዕ ክትገብር ከለኻ ምስ ሰይጣን ኣብ ህይወትካ እዩ ዝኣቱ። ስለዚ ነብስኻ ይቆፃፀር ኣሎ። ልዕሊ ኩሉ ነብስኻ እዩ ዝደሊ፣ ሲኦል ከውርዳ ማለት እዩ። ካብ እግዚኣብሔር ክፈልያ። እዚ ድማ እንታይ እዮም ኢሎምጎ እንዶም ንሰማዕትሲ ይድብር እዩ ኢሎም እቲ ዝጥይቖም ዘሎ ወዲ እስኪ ኩሉ ንኽጥንቀቕ እስኪ ንገሩና ምስ በሎም ኩርኩር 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 ንፈልጦ ኢና ከልቢ ማለት እዩ። ንሶም ፅኦም ሓሪዶም መስዋእቲ ማለት እዩ። ብኡ እዮም ኪዳን ኣትዮም። ዝገርም እኮ እዩ። ኣምላኽና እግዚኣብሔር ንኸድሕነና ብደሙ ኪዳን ኣምላኻዊ ቅዱስ እውን ክቡር ደሙን መስዋእቲ ገይሩ እዩ ቃል ኪዳን ኣትዩ ንኣና ዘድሕነና ንዘለኣለም እናድሓነና ዝነብር ኣብ ቤተ መቅደስ ዝስዋእ። ጋኔን ከዓ ብፍጡራት ቀፂሎም ዝተናገረሉ ብኣዕዋፍ ብዙሕ ብዙሕ ዘርዚሮም ከለዉ ኣብ ቴሌግራም ኣትዮም ረእይዎ። ኣብዚ ኮፒራይት ክሕዘኒ ስለ ዝኽእል እዩ ኣብ ዩቲዩብ። ስለዚ ኣሕዋተይ ካብኡ እንታይ እዮም ኢሎም ጊነውዚ እዚ ነገር እዚ ኦርቶዶክስ ተዋህዶ ቤተክርስትያን ሲ ትድግፎ ድያ ኢልዎም። ብሓፂሩ እንታይ እዮም ኢሎም ኣይትቃወሞን ግን ብጋህዲ ኣይትመሃሮ ኣይትብልን እያ። ንሱ ሒዝካ ናሃለኻ ኣብ ጅባኻ ይኹን ቆፅለ መፅሊ ስሮምር ሒዝካ ናሃለኻ ስኹኢልካ ኢኻ ትቁፀር ኢሎም። ረእዩ ኦርቶዶክስ ተዋህዶ ንምውቃዕ ዝገብርዎ ዘለዉ ሜላ እዩ። ቤተክርስትያንና ሓደ ኣምላኽና ኢየሱስ ክርስቶስ ብመለኮታዊ ስሙ ብቅዱሳን ቃል ኪዳን ኣቃፂሉ ዘጥፍኦ ናይ ኣጋንንቲ ስራሕ እዩ። ስለዚ ነዚ ናይ ኣጋንንቲ ስራሕ እግዚኣብሔር ኣምላኽና ብመለኮታዊ ስሙ ብወላዲቱ ጸሎት ብቅዱሳኑ ናይ ቃል ኪዳን ስም ኣፍሪሱ እዩ ዘጥፍኦ። ክንፈርሕ የብልና። ስለዚ ከም ትፈቕዶም ሲሎም ንቤተ ክርስቲያንና ንኦርቶዶክስ ተዋህዶ ጸሪፎም። ሓደ እዚ እዞም ካህን ኣበይ ደረጃ ከም ዘለዉ የጠራጥሩ እዩ ማለት እዩ። ነይረ ይብለዉ እቲ ዝሓተም ኣለዉ እውን ኦርቶዶክስ ተዋህዶ ንምሽርሻር እዩ ዝመስል። እቲ ጥንቆላ ትኽክል እዩ፣ ኦርቶዶክስ ተዋህዶ ኣይትድግፎን እያ፣ ናይ ኣጋንንቲ እዩ። መሊሱ ድማ ኦርቶዶክስ ከም ትፈቕዶ መሲሎም እዮም ዝዛረቡ ኣለዉ እና ነስተውዕሎ። ስለዚ ካሊእ ድማ እንታይ እዮም ኢሎም ውዳሴ ማርያም፣ ቅዳሴ፣ ማህሌት፣ ቤተ መቅደስ ምእታውሲ ይኽልክል ድዩ ኢሉ ኣይኽልክለካን ኢሉኒ ኢሎም። መን? እቲ ጥንቁልና ዘምሃሮም። ደሓር እሺ እንተዘይ ኣሚንካሉ ሓደ ኣጋንንታዊ ህይወትካ ክዋረስ ዝገብር እኮ ቃለ እግዚኣብሔር ንኸይትኣምን እዩ። ግን ኣብ ቤቱ ክትነብር ይገብረካ እዩ። ይቃጸል ሰይጣን ኣይቃጸልን ኣብ ቤተ መቅደስ ሰይጣውንቲ ኣይኣትዉን። ምክንያቱ ብቃለ እግዚኣብሔር ዝተኸበበ እቲ ዓብዪ ጸሎት ዝበሃል ቅዳሴ ዝቕደሰሉ ኪዳን ዝብጽሐሉ ብቲ ቅዳሴ ድማ እቲ መለኮታዊ ከም ሓዊ እሳት ዘቃጽል ንኣጋንንቲ ንሓጢኣት ኣምላኻዊ ቅዱስ ጉኖ ክቡር ደሙ ዝፍተተሉ እዩ ቤተ መቅደስ ቤተክርስትያን። ኣጋንንቲ ኣይኣትዉን። እዞም ዝተዋረስዎም ዳ ኣበይ ይጸንሑ ተልኩም ደገ እዮም ዝጸንሑ። እቶም ኣጋንንቲ ምስ ወፁ ይቕበልዎም። እንቋዕ ደሓን መጻኻ ኣሎ ኢሎም ናብ ህይወቶም ሰፊሮም ከዓ ይኸዱ። ስለዚ ኣትዮም እንተደገሙ ትርጉም የብሉን እዩ፣ ኣይኣመኑሉን። ምኽንያቱ ፕሮቴስታንት ሙስሊም ኣሕዋትና ከይኣመኑሉ ከንዎ ይኽእሉ እዮም። ቅንጢር ከውፅሉ ጌጋ ደይህልዎ ናብሉ ብቻ ንኦርቶዶክስ ንምንቃፍ ድዩ ብዝኾነ ምኽንያት ግን የንብቦ እዮም መጽሓፍና ግን ኣይኣምንሉ። ምኽንያቱ ንበል ኣምላኽና ኢየሱስ ክርስቶስ ብቐሊሉ ኣብዚ ምድሪ ክመላለስ ከሎ ኣይሁድ ኣይተቐበልዎን ኣይኣመንዎን። ከም ሓዊ ኣቃጺልዎም ድዩ? የቃጸሎምን። ካሊእ ንኺድ። ይሁዳ ኣብቶም 12 ሃዋርያት መድኃኔ ዓለም ኣምላኽና ኣሕሊፉ ዝሃበ ዝሸጠ ኣይሁድ ሰይጣን ኣትይዎ እዩ ዝብል ናብ ይሁዳ። ሰይጣን ገባበት ሓቂ ኢልዎ ድያ ናብ ይሁዳ? ስለዚ ይሁዳ ምስ መድኃኔ ዓለም ኣምላኽና ምስኡ እኮ እዩ ነይሩ። ብኩነት ብኣካል ዘሎ ኣምላኽና እግዚኣብሔር መድኃኔ ዓለም ምስኡ እዩ ነይሩ ይሁዳ እውን። ስለዚ ይሁዳ ተቓጺሉ። ተዘይኣሚንካ ካብ ድሕነት ኢኻ ትርሕቕ፣ ደሓር ፍርድኻ ትቕበላ። ስለዚ ክደንቀና የብሉን እዩ። እኩያን ክቐርቡ ይኽእሉ እዮም ናብ ቤተ መቕደስ። ስለዚ ንሶም ግን እንታይ ኢሎም ኣለዉ ቀጺሎም? ባዕሉሲ መጀመርያ እውን ቅድሚ እቲ ጥንቆላ መናፍስቲ ምውራሶም እታ ቤተ ክርስቲያን እውን ትቕዳሴሲ ንደሞዘይ ኢለ እየ ዘገልግላ ነይረ እምበር ኣሚነሉ ይኾንኩን እኮ ኢሎም እዮም። ንደሞዞም ኢሎም እዮም ዝመላለሱ ነይሮም። ቅርሺ። ስለዚ ቅርሺ ኣምልኾተ ቅርሺ እዚ እዩ። ስለዚ ዋላ ኣትየ ኣለኹ ኣብቲ ቤተ መቕደስ ደሓር ገዲፎ እየ ኢሎም። ንምንታይ ይብሎም ኣሎ? ኣጋንንቲ ይረኣዩኒ ነይሮም ኢሎም። ዋ፣ እንተዘይኣሚንካሉ ኣጋንንቲ እኮ ኣብ ሕሊናኻ ኣብ ልቦናኻ ኣትዮም እኮ እዮም እቲ ክፉእ ሓሳብ ዝመልኡኻ። ስለዚ ሰይጣውንቲ ናብ ቤተ መቕደስ ብኣካል ዳ ይእተው እምበይ እቲ ክፉእ ሓጢኣትካ ናይቶም ኣጋንንቲ ሓሳብ ግን ኣብ ልቦናኻ ሕሊናኻ ተመሊኡ ስለ ዘሎ ካብ መቓብር ወፂኦም ይረኣዩኒ ተኢሎም። እዚ ድማ ቤተ መቕደስ እቲ መለኮታዊ ስጋን ደምን ናይ መድኃኔ ዓለም ዝፍተተሉ ይጸርፍሉ። ግን ጋኔን ተርእዩኒ ዝለው ኣቐዲሞም እተው ልቦኖም ሕሊኖም ዝመልእዎ ናቲ ሓሳብ ተመሊኦም ስለ ዘለዉ ንሱ ይረኣዮም ሕሊኖም። ቃለ እግዚኣብሔር ኣይኮነን ዝረኣዮም ኣሎ። እቲ ቅዳሴ ኣይኮነን ዝረኣዮም ኣሎ። እቲ ፍሬ ቅዳሴ ኣይኮነን ዝረኣዮም ዘሎ። እቲ ኣማናዊ ቅዱስ ስጋውና ክቡር ደሙ ኣይኮነን ዝረኣዮም ዘሎ ሕሊኖም ልቦኖም። ሃይማኖት እኮ ብልቦናና ብሕሊና ርኢኻ ብተግባር ትገልጾ እኮ እዩ። ሃይማኖት እኮ ብልብኻ ሕሊናኻ ትሪኦ እኮ እዩ። ብኢድካ ሃሰስ ኢልካ ብግኡዝ ትረኽቦ ኣይኮነን። ግኡዝ ብዝኾነ ብዝረአ ኣይኮነን። ስለዚ ካብኡ ገዲፎ እየ ኢሎም። ሓደ እዚ ቤተ መቕደስና ምእመን ንኸይኣምኑ ንኸፍርሱ ዝገብሩ ዘለዉ ኣነጋግራ ጥንቆላ እዩ። ስለዚ ብክልተ ነገር እዮም ካህናት ጥንቆላ ዝመሃሩ ኣለዉ ዶ የለዉ እንተኢልና ካብ 100 1% ኣለዉ እዮም። ኣብ ከይዲ ክንሪኦ ኢና እንታይ ዓይነት ጥንቆላታት ይካየድ ኣሎ። ግን ቤተ ክርስቲያንና ኣማናዊት ንጽህቲ ቅድስቲ እያ። ኣጋንንቲ ክጽግዕዋ ኣይኽእሉን፣ ይቃጸሉ እዮም። ምክንያቱ እቲ ዘቃጽል መለኮታዊ እሳት ስግኡን ደሙን ስለ ዘሎ፣ ቃሉ እሳት እዩ፣ ታቦት እሳት እዩ። እቲ መስቀሉ ኣብ ቤተ መቕደስ ዘሎ እሳት እዩ፣ ነጋንንቲ። ንዋየ ቅድሳት እሳት እዩ። እቶም መጻሕፍቲ እውን ዝተቐደሱ እዮም፣ እሳት እዩ ኣብ ውሽጢ ዘሎ። ኣጋንንቲ ክኣትዉ ይኽእሉ። ንሕና ግን ብሓጢኣት ዓዘቕቲ ኣብ ጥንቆላ ተነይርና ኣብኡ ንመላለስ ምንም ኣይመስለና። ምክንያቱ ይሁዳ እውን ብኣካል ምስ መድኃኔ ዓለም እናተመላለሰ ሰይጣን ኣትይዎ ስለ ናይ ቅርሺ ፍቕሪ ነይርዎ። ስለዚ ንቅርሺ ክብል ን30 ዲናር ክብል ንመድኃኔ ዓለም ሸይጡ። ስለዚ እዞም ቀሺ እውን ንደሞዞም ክብሉ ኣትዮም። ስለዚ ቃለ እግዚኣብሔር ምንም ኣይመስሎም ነው። ዝና ክረኽቡ። ካብኡ ድማ ቤተ ክርስቲያን ሲ ከይደ የስርሕ ነይረ ንመን? ንክብሪ ንቤተሰብ ንዕርኽተይ ኢሎም። ሕዚ እውን ኣይኣመኑሉን። ከምቲ ይሁዳ ከይኣመነሉ ምስቲ ኣምላኽና ኢየሱስ ክርስቶስ ዝመላለስ ነበረ። ቤተ መቕደስ እውን ቅድስት ቤተ ክርስቲያን እውን ተዘይኣሚንካላ ህይወት ድሕነት ኣይትረክብን ኢኻ። ስለዚ በዚ መንገዲ ምዃኑ ክነስተውዕል ኣለና። መጽሓፍና እንታይ ይብለና? ቤተ ክርስቲያንና እንታይ ከም ትለና? ወዲያው ኣብ መጽሓፍ ሄኖክ ምዕራፍ 2 ካብ ቁጽሪ 11፣ ካብ ቁጽሪ 1 ጀሚርኩም መጽሓፍ ሄኖክ ምዕራፍ 2 ካብ ቁጽሪ 1 ጀሚርኩም ኣንብዎ። ስለ ናይ ኣጋንንቲ ተንኮል ይነግረና ኣሎ። ኣነ ካብ ቁጽሪ 11 ጀሚረ ከንበልኩም እየ። እቶም ኣጋንንቲ ሟርትን ምትሃት ምርኣይን ኣምሃርዎም። ሟርቲ ምጥንቋል ማለት እዩ። ምትሃት ማለት ድማ እዚ እዩ። ምክንያቱ እሶም ጋኔን ብኣካል ይረአየኒ ነይሩ ኢሎም ብዙሕ ብዙሕ ተዛሪቦም ኣለዉ። ብኣካል የነጋግሮም ከም ዝኾነ ይመርፁ ከም ዝኾኑ ናበሉ ተናጊሮም ኣለዉ። ክፋል 1 እዩ ዝብል ቀፂሉ ዘሎ ክፋላት ድማ ክርአየና ኣብ ከይዲ ኢሎም። ስለዚ ካብኡ እንታይ ይብል ቀፂሉ? ሱር ምብጣስ፣ ቆፅለ መፅሊ ምብጣስ ኣርኣዮም። ስለዚ እሶም እውን ተናጊሮም እዮም። እዞም ኣጋንንቲ ከምዚ የርኣዮም። እዚኣቶም ጸኒሶም ብጣዕሚ ነዋሕቲ ረኣምንት ወለዱ ይብለና ኣሎ። ኣጋንንቲ ኣብ ሓደ ሰብ እንድሕር ተዋሪሶም ምስቲ ትወልዶ ወድኻ ይኹን ጓልካ እውን ምስኡ ይወፁ እዮም። ይውለዱ ማለት ይወፁ እዮም እምበይ ከም ሰብ ይፋረዩ ማለት ይኾነ። ከምኡ ናበለ ይኸድ እሞ፣ ትሕት ኢሉ እንታይ ይብል? ብኣዕዋፍ፣ ብኣራዊት፣ ብዝንቀሳቐሱ ብዓሳታት ብኡ ይብድሉ፣ ክብድሉ ወይ ድማ ክጥቀሙ ጀሚሮም ይብሉ ነይሮም፣ ባዕሎም ዝተናገርዎ። ስለዚ ኣብዚ ግልፂ ገይሩ ይናገር ኣሎ ቤተክርስትያንና ብመፅሓፈ ሄኖክ ገይራ። ስለዚ ሕድሕዶም ድማ ስግኦም ይበልዑ ነይሮም፣ ነቶም መስዋእቲ ንሰይጣን ዝገብርዎም። ካብኣቶም ድማ ደም እውን ዝሰትዩ ነይሮም። ናይ ቆልዓ ደም ተምፅእ፣ ናይ ህፃን ደም ተምፅእ፣ ናይ ዝተፈላለየ ደም ተምፅእ ኢሎም ኣጋንንቲ መዋረሲ እዮም። ስለዚ ነስተውዕል ኣሕዋተይ፣ በዚ ግዜ እዚ ዓመፀኛታት ከሰስዎ ይብል። እንታይ ማለት እዩ? ኣጋንንቲ መሊሶም ይኸሱኻ ኣብ ቅድሚ እግዚኣብሔር። እዚ ደኣ ክሒድካ እንዲ ይብሉኻ ማለት እዩ። ስለዚ ኣዛዚኤልም ንሰባት ሰይፊ፣ ጦር፣ ኲናት ማለት እዩ፣ ዝኣመሰሉ ሰሪሑ ኣርኣዮም እናበለ ይነግረና ኣሎ። ንደቂ ኣንስትዮ ድማ ጌፃ መይፂ፣ ኣብ ክሳደን ዝግበር፣ ኣብ ኢደን ዝግበር ጌፃ መይፂ፣ ኣምባር፣ ዓይንኻ ምኩሓል፣ ቅንድብካ ምሽልላም፣ ቅንድብ ናይ ዓይኒ ማለት እዩ። እዚ ዝኸበረ ዝተመረፀ ዕንቆ ምንቂ፣ ወርቂ ዝኣመሰሉ እዚኦም ጌፅታት ኣርኣዮም እዩ ዝለና ዘሎ እቶም ኣጋንንቲ። ያው እዚ እውን ኣብ ዓለም ጌፃ መይፂ ኣብ ደቂ ኣንስትዮ ዝጥቀሙ ዘለዋ ሕዚ ቤተክርስትያንና ዘይትፈቕዶ፣ እዚ እውን ኣጋንንቲ ዘርእይዎ ከም ዝኾነ እዚ ጥንቲ ኣብ ሕገ ልቦና ዘመን መፅሓፈ ሄኖክ፣ ነቢይ ሄኖክ ዝፀሓፎ እዩ። ብቐጥታ ምስ እግዚኣብሔር ዝነጋገር ዝነበረ እዩና። ስለዚ ዝነግረና ኣሎ። ስለዚ ኣሕዋተይ፣ ቤተክርስትያንና ንፅህቲ ቅድስቲ ናይ መድኃኔ ዓለም፣ ናይ እግዚኣብሔር፣ ናይቲ ሰማይ ምድርን ዝፈጠረ ናቱ ኣካል እያ። ናይ ቅዱሳን ሃገር እያ ቤተክርስትያንና፣ ቅዱሳን ዝርከቡላ ምስ እግዚኣብሔር። እቲ ኣማናዊ ኣምላኽ ቅዱስ ክቡር ደሙን ዝፍተተላ እያ፣ ከይንጠራጠር። ከምኡ ዝገብሩ ተልዮም ካብኣቶም ንርሓቕ። ጌጋ ተኾይኑ እውን ጌጋ ንበል። ናብ ኣጋንንቲ ናብ ጥንቆላ እውን ክንከድ የብልናን። ተዘይኣለ ቤተክርስትያንና ንምድኻም ዝግበር ዘሎ ከም ትፈቕዶ መሲሎም ግን ከም ዘይትፈቕዶ ቤተክርስትያንና መፅሓፍ ሄኖክ ነጊርናን እዩ። ኣምላኽና እግዚኣብሔር እውን ናይ ዲያብሎስ ስራሕ ንኸፍርስ ተገሊፁ እዩ ዝበሎ ዮሃንስ ኣብ ወንጌሉ። ስለዚ ዲያብሎስ ኣይፅጋዕና ቤተክርስትያንና። ዲያብሎስ ብኸመይ ንስዕሮ ዝብል ከም ምእመን ደረጃ ደኺምና ኢና። ንፀውም ዶ? ምክንያቱ ቤተክርስትያንና እንታይ ኢላ ተምህረና? ኣብ ማርቆስ ምዕራፍ 9 ቁፅሪ 29፣ እዚ ክፉእ መንፈስ ጋኔን ብዘይካ ጾምን ጸሎትን ኣይወፅን። ስለዚ ንጽሊ ዶ? ንጸውም ዶ? ኣጋንንቲ ክነርሕቕ ተኾይና ክንጸውም ክንጽሊ ኣለና። ደፍተራ ተርኢና ንፈርሕ። ንምንታይ? ከምኡ ይገብር እዩ ስለ ዝበሃል። ክንፈርሖ ግን የብልናን። ብጾም ብጸሎት ብንስሓ ብቅዱስ ቁርባን ተነቢርና ማንም ኣይፈርሕናን። እግዚኣብሔር ኣምላኽና ኣብ ህይወትና ስለ ዘሎ ክንፈርሕ የብልናን። ስለዚ ብኸመይ ደኣና ንሰግድ ዶ? ኣይንሰግድን። ናይ ኣምልኾ ስግደት የድልየና። ኣብ ገዛና ናይ ጸሎት ገዛ፣ ናይ ጸሎት ቤት ዝበሃል ከፊት ኣቐሚጥና ናይ ኣምልኾ ስግደት የድልየና። ንቅዱሳን ናይ ቅድስና ናይ ጸጋ ስግደት የድልየና። ንእመቤታችን ንቅዱሳን እዚ ንዘለኣለም እናሰገደ ዝንበር እዩ። ንስሓ የድልየና። ተነሲኻ ቅዱስ ቁርባን ምቕባል የድልየና። እዚ ህይወት እዚ ንምንታይ ጸሊእናዮ? እዚ ዘተግብር ኣሎ ዶ? ካብቶም መምሃራንና እውን ኮይኑ ንረኽቦ። ኣቦታትና ሊቃውንቲ ንኽወቅስ ይኾነ። እዛ ህይወት እዚኣ ግን መድኃኔ ዓለም ዝተናገራ ስለ ዝኾነት ነተግብራ። ብህይወት ክትነብር ተኾይንካ እዚ ግበር። እቲ ዝነግረኩም ኣለኹ ግበሩ። ናይ ኣምልኾ ስግደት ዝበሃሉ ኣለዉ። ንስሙ ምስጋድ፣ ናይ ጸጋ ንእመቤታችን ደስ ይበልኪ ምልእተ ጸጋ ናልካ ምስጋድ። ኣብ ውዳሴ ማርያም ዘዘወትር ተቐሚጡ ኣሎ። እሰግድ ለኣብ፣ እሰግድ ለወልድ፣ እሰግድ ለመንፈስ ቅዱስ ኣሐቲ ስግደት ናለ። ሰለስተ ግዜ ከምኡ ናልካ ምስጋድ። እሰግድ ለእግዝእትነ ማርያም ድንግል ወላዲተ ኣምላክ ምስጋድ ናይ ጸጋ። እሰግድ ለመስቀለ እግዚእነ ኢየሱስ ክርስቶስ ናይ ጸጋ ንመስቀለ ክርስቶስ። ስለዚ ኣይሰግድን እየ ዝበለ ዲያብሎስ መንፈስ እዚ ብጥንቆላ ብኣብሽ ዝውሰድ ዘሎ ብስረምር ብቆጽለ መጽሊ ብክታብ ዝወሃብ ዘሎ መፍትሔ ስራ ይኹን ካሊእ ካሊእ እናተባሃለ ዝወሃብ ዘሎ ክፈርስ ዝኽእል ብስግደት እዩ። ኣይሰግድን ኢሉ ዲያብሎስ ካብ ሰማይ ስለ ዝፈረሰ ክትሰግድ ከለኻ ምሳኻ ኣብ ህይወትካ ስለ ዘሎ ጉንበት ጥልዕ ኢልካ ንመድኃኔ ዓለም ንስሙ ክትሰግድ ከለኻ ንቅዱሳን ናይ ጸጋ ስግደት ክትሰግድ ከለኻ ምሳኻ ስለ ዝሰግድ ዓቕሚ ስኢኑ ተቓጺሉ ካብ ህይወትካ ይወጽእ። ሽዑ ነጻ ትኸውን ኣለኻ ማለት እዩ። ተጠቐሙሉ፣ ተጠቐሙሉ። ሓደራ እዚኣ ናብ ኩሉ ሸር ግበርዋ። ብዙሕ ይረአን ዘሎ እቲ ዩቲዩብ። ምኽንያቱ ካብ ዕለታት ሓደ መዓልቲ ኣብ ዝሓለፈ ቋሪፀዮ ስለ ዝነበረ። ሸር ግበሩለይ፣ ዋላ ሓደ ሰብ ተማሂርላ ኣነ ሕጉስ እየ። ብዙ ብቐጻሊ ድማ ዝተናገርዎ ክልቀቕ እዩ። እሱ ድማ ከቕርበልኩም እየ። ስለ ዝነበረና ግዜ ናይ እግዚኣብሔር ኣምላኽና ስም ዝተባረኸን ተመስገነን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ንዘለዓለም ኣሜን።